ካብ እንስሳታት ናብ ሰብ ዝመሓላለፍ ሕማማት ንምግታእ ዝተወሃሃደ ጻዕሪ መሻርኽቲ፣ ብቐንዱ ድማ ናይ ሚኒስትርታት ጥዕናን ሕርሻን ከም ዘድሊ ኣብ ጨንፈር ሚኒስትሪ ሕርሻ ዞባ ደቡብ ሓላፊ ምክትታልን ምቁጽጻርን ተመሓላለፍቲ ሕማማት ኣቶ ላይነ ዑቕባዝጊ ገሊጹ። ኣብ ከተማ መንደፈራ ኣብ ዝተኻየደ ንተመሓላለፍቲ ሕማማት ዝምልከት ገምጋማዊ ኣኼባ ኣቶ ላይነ፣ ብለበዳ መልክዕ ዝመሓላለፍ ሕማማት ከም ዓሶን ንፍዮን ሳላ ዝተኻየደ ውሁድ ጻዕሪ መሻርኽቲ ናብ ዝተሓተ ደረጅኡ ክወርድ እንከሎ፣ ከም ነፍርን ሕማም ዕቡድ ከልብን ዝኣመሰሉ ካብ እንስሳ ናብ ሰብ ዝመሓላለፍ ሕማማት ንምግታእ ግን ገና ጻዕሪ የድሊ ከም ዘሎ ኣብሪሁ። እዚ ብመንከስትን ካልእ ኣገባባትን ካብ እንስሳታት ናብ ሰብ ክመሓላለፍ ዝኽእል ሕማማት ብሰንኪ ጉድለት ክታበት ናይቶም እንስሳታት ዝኽሰት ምዃኑ ብምሕባር ድማ፣ ሚኒስትሪ ሕርሻ ነዚ ኣዝዩ ሓደገኛ ሳዕቤን ዘኸትል ሕማማት ንምቁጽጻር ኣብ ዘካየዶ ጻዕሪ ተራ መሻርኽቲ ክዓዝዝ ኣዘኻኺሩ። ኣቶ ላይነ ኣተሓሒዙ፣ ዝኾነ መንከስቲ ናይ ከልብን ምልክት ናይ ነፍርን ዘጋጠሞም ዜጋታት ተቐላጢፎም ናብ ትካል ጥዕና ክኸዱ ብምልባው፣ ህዝቢ ጥሪቱ ብስሩዕ ከኽትብን ጥዕንአን ክከታተልን ኣዘኻኺሩ። ኣብ መዛዘሚ ናይቲ ኣኼባ፣ ሓላፊ ምምሕዳር ጨንፈር ሚኒስትሪ ጥዕና ዞባ ደቡብ ኣቶ ኢሳያስ ኣርኣያ ኣብ ዘስምዖ ቃል፣ ሃንደበት ንዝረኣዩ ተመሓላለፍቲ ሕማማት ኣብ እዋኑ ሓበሬታ ክቐርብ ብምዝኽኻር፣ ምስ ዘሎ ክራማት ተርእዮ ዓሶ ክኽሰተለን ኣብ ዝኽእላ ንኡሳን ዞባታት ዓረዛ፣ ማይ ምነ፣ ጸሮና፣ ዓዲ ዃላን ማይ ዓይንን ነበርትን ሰብ ሞያ ጥዕናን ምክትታሎም ከሐይሉ ኣተሓሳሲቦም።